መጺናኩም ኣለና ማለት እዩ። ምሳይ ኣብ ስቱድዮ ሸኽ መሓመድ ኣሎ። ሰላም ዓለይኩም ወረሕመቱላህ ወበረካቱ ሸኽ መሓመድ። وعليكم السلام ورحمة الله وبركاته، حياكم الله. ኣላህ ይሰልመክ ሸኽ መሓመድ። ናይ ሎማዓልቲ መደብና ብዛዕባ ኣኽላቕ ወይ ከኣኒ መካሪም ኣልኣኽላቕ ዝብል ሓፈሻዊ ክኸውን ይኽእል እዩ። እዚ እውን ኣብ ዝተፈላለየ ቦታ ምናልባት ተገሊጹ ኸውን ኣብ ቁርኣን፣ ሓታ ረሱል ሰለላሁ ዐለይሂ ወሰለም ኢነማ ቡዒቱ ሊኡተሚመ መካሪም ኣልኣኽላቕ ይብሉ። ወኢነከ ለዓላ ኹሉቅን ዓዚም ከኣ ዝብል ኣሎ ካልእ ማለት እዩ። ስለዚ ሕጂ እቲ ኣኽላቕ ክንብል ከለና፣ እዚ መካሪም ኣልኣኽላቕ ክንብል ከለና መጀመርያ እንታይ ማለት እዩ እቲ ጥረ ነገሩ፣ እቲ ትርጉሙ፣ እንደገና ኸዓ ናብ ምንታይ ይከፋፈል፣ ያኒ ንምንታይ ዝሓዘ እዩ እቲ መካሪም ኣልኣኽላቕ ኣብ እስልምና ዘሎ ዓብዪ ቦታ ኸ እንታይ እዩ ዝብል እዩ ማለት እዩ። ባረከላሁ ፊክ፣ ትፈደል። طيب، بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على نبينا محمد وعلى آله وصحبه أجمعين. ክቡራት ኣሕዋትን ኣሓትን ኣብ ኩሉ ዓለም ዘለኹም፣ السلام عليكم ورحمة الله وبركاته. عليكم السلام. سيدنا محمد عليه الصلاة والسلام في الحديث الصحيح እንታይ ይብሉ? إنما بعثت لأتمم صالح الأخلاق. هذه من أصح الروايات، صالح الأخلاق ومكارم الأخلاق، ኩሉ ሓደ እዩ፣ ኣብ ሓደ ተኣሽሙ ዝሓዘ እዩ። صالح الأخلاق ወይ مكارم الأخلاق ክብለካ ከሎ፣ ኣብ ካልእ ሓዲስ እንታይ ዝብል ኣሎ? الدين المعاملة. الدين፣ ሃይማኖት ማለት ናይ ድሰገድካን ናይ ድጾምካን ጥራሕ ኣይኮነን። ከመይ ጌርካ ምስ ሰብ ከም ትራኸብ፣ እቲ ምስ ኩሉ ሰብ ዘራኽበካ ርክባት። መሳርሒ እንታይ እዩ? ከመይ ጌርካ ኢኻ ትዛረብ? ከመይ ጌርካ ኢኻ ትጥምት? ከመይ ጌርካ ኩነታትካ ተካይድ? ሪኢኻ? ሊኣኑ ገሊኡ ሰብ ዲን ክበሃል ከሎ ሰላትን ጾምን ሓጅን ጥራሕ እዩ ዝመስሎ። ኣይኮነን። ዲን ከምዚ ዝተኸባበ ብኩሉ ወገናቱ ናይ ኩሉ ነገራት ዘማልእ፣ እዚ ዲን ይበሃል። ገሊኡ ሕዝ ኣቢልካ ገሊኡ ምግዳፍ የለን። ናይ ህይወትካ መንገዲ ክንብሎ ንኽእል። ኩሉ ናይ ህይወትካ መመሓደሪ ኩሉ ዘማልአ እዩ። ሰዋእን ኣብ መስጊድ ኣለኻ ዋላ ኣብ ደገ ኣለኻ፣ ኣብ መካ ኣለኻ ዋላ ኣብ ኣሜሪካ ኣለኻ፣ ኣብ ኩሉ ዘለኻዮ ቦታ፣ ኣብ ስራሕካ፣ ኣብ ገዛኻ። እወ፣ ኣብ ኩሉ ቦታ ኣብ ዳሃለኻ ሃሊኻ፣ እቲ الدين الإسلامي رب العالمين سبحانه وتعالى ከመይ ጌርካ ህይወትካ ከም ተካይዶ رب العالمين መሪሕናን ሓቢሩናን እዩ። ስለዚ ምእንትን ከምዚ ኢሉ ካይመስሎ ሰብ፣ ሰይድና መሓመድ عليه السلام እንታይ ኢሎም? إنما بعثت لأتمم مكارم الأخلاق أو لأتمم صالح الأخلاق. ሕጂ እዚ እንታይ ዘረዳእካ? እወ፣ ዲን ኣልእስላም ክመጽእ ከሎ ስኒ ነቲ ጽቡቕ ዝነበረ ቅድሚ ዲን ኣልእስላም ንዕኡ ኣቢሉ ኣፍሪሱ ካልእ ክነድቕ ኣይኮነን ኢልካ። ነቲ ጽቡቕ ዝነበረ ከጽድቆ እዩ። ያኒ ጽቡቕ ስለ ዝኾነ፣ ነቲ ሕማቕ ዝነበረ ድማ ንዕኡ ድማ ከፍርሶ እዩ። ስለዚ ኢልካ እቲ ጽቡቕ ጠባይ ዝነበረ፣ እቲ ጽቡቕ ኣኽላቕ ዝነበረ፣ እቲ ጽቡቕ ኣካይዳ ዝነበረ፣ እሱ እውን እቲ ዲን ኣልእስላም እውን ይድግፎ እዩ። በል ንዕኡ ከጽድቕ ኢሉ እዩ መጺኡ እዩ ዝብለካ ኣሎ። ርኢኻ ኣለኻ? ስለዚ እንድሕር ኣስተውዒልና ኣብቲ ጃሂልያ፣ ኣብቲ ቅድሚ እስልምና ዝነበረ ጉዳይ፣ እወ ብዙሕ ሕማቕ ነይሩ እዩ፣ ላኪን ጽቡቕ ጉዳያት እውን ነይሩ እዩ። ሕጂ እቲ ጽቡቕ ርኢኻ ከምዚ መንፊት ኣምጺኻ፣ ሕጂ እዚ ተኣሽሙ እዚ እኽሊ ንምንታይ ኣብ መንፊት እተን ዘን ኣንስቲ ይነፍየኦ? ወይ እቲ ሕሩጭ ንምንታይ ከምኡ ገይረን ነፍየኦ? እቲ ጽቡቕ ክተርፍ እዩ፣ ክጸንሕ እዩ። እቲ ሕማቕ ብታሕቲ ክወድቕ እዩ፣ ክተርፍ እዩ። ወዲን ኣልእስላም ድማ ልክዕ ከም መንፊት እዩ። ነቲ እታ ኣኽላቕ ዝነበረ ኣብቲ ጃሂልያ ኣምጺኡ ኣብቲ መንፊት ናይ እስልምና ምስ ኣእተዎ፣ እቲ ሕማቕ ሕማቕ ወዲቑ፣ እቲ ጽቡቕ ጽቡቕ ድማ ተሪፉ። ርኢኻ ኣለኻ? ስለዚ ንድሕር ኣስተውዒልና፣ እቲ ጽቡቕ ዝነበረ ቅድሚ ዲን ኣልእስላም፣ ሰዋእን ኣብ ናይ ፍትሒ ኮይኑ፣ ኣብ ናይ ሓገዝ ንድኻታት ንተዓመፀ ሰብ፣ ንድኻ ምሕጋዝ ኮይኑ፣ ከምዚታት ዝኣመሰለ ኣፅዲቕዎ እዩ። ያኒ ኣብ ኩሉ፣ ኣብ ማሕበራዊ ናብራ ኹን ወይ ከዓ ኣብ ሕጋዊ ጉዳያት ኹን ማለት እዩ። እወ፣ ኣብ ኩሉ ኩነታት። እቲ ሰብ መሳርሒ ዝጥቀመሉ ዝነበረ ዝተፈላለየ ዓይነት ነይሩ። ሕጂ ንምሳሌ ክልተ ሰለስተ ከነምፅእ ኢና። ሕጂ ንምሳሌ እንታይ ኢልካ፣ ንጓል ኣንስተይቲ እንድሕር ተወሊዳ፣ ጓል እንድሕር ወሊዳ ብጥዒታ ኮላ ይደብልዋ ነይሮም። ስለዚ ኣብ ዲን ኣልእስላም እንታይ ኢልካ፣ وإذا الموءودة سئلت بأي ذنب قتلت። እዚ ኢልካ እዚ ኻላስ እዚ በቲ መንፊት ወዲቑ እዩ ወሪዱ። ከምኡ ኢልካ ዘረባ የለን። እዚኣ ሰብ እያ፣ ከመይ ጌርካ ብህይወታ ከላ ትቐትላ ኣለኻ? እዚ ኣትሪፍዎ። ብኻልእ ወገን ተረኣኻ፣ ሕልፍ ኣልፍዱል ተባሃለ ነይሩ፣ ዓብዱላህ ብን ጁድዓን ተባሃለ። እዚ ሕልፍ ኣልፍዱል እንታይ እዩ? ንታእሽሙ ንተዓመፀ ሰብ ምሕጋዝ፣ ንድኻ ሰብ ምሕጋዝ፣ ከምኡታት ዝተፈላለየ ፅቡቕ ነይሩ። ሰይድና መሓመድ ዓለይሂ ሰላም ነዚ ተቐቢሎሞ። ርኢኻ ኣለኻ? ከምዚ ማለት እዩ። ስለዚ እቲ መነባብሮ ዝጥቀመሉ ዝነበረ ሰብ ኣብ ዲን ኣልእስላም ምስ መፀ፣ እቲ ሕማቕ ዝነበረ ኣልጊስዎ፣ እቲ ፅቡቕ ዝነበረ ድማ ኣትሪፍዎ፣ ኣቢሉ ኣፅዲቕዎ ማለት እዩ። ሕጂ መካርም ክብለካ ከሎ፣ እቲ ጥዑም፣ እቲ ፅቡቕ፣ እቲ ዝፍተው፣ እቲ ፅቡቕ ተፈጥሮ ዘለዎ ዝቕበሎ። ፅቡቕ ተፈጥሮ ዘለዎ ነዚ ቀበሎ እዩ። እቲ ሕማቕ፣ እቲ ፅቡቕ ተፈጥሮ ዘለዎ ንዓመፅ ኣይፈትውን እዩ። ኣብ ድኾነ ኮይኑ፣ ሓታ ዲን ዘይብሉ ሰብ ኣብ ዓመፅ መፂኻዮ ኣይቅበሎን እዩ። ያኑ እታ ጥዒቲ ነፍሲ ኣይትቕበሎን ነዚ። ግን ታእሽሙ ንዕሙፅ ሰብ ክትሕግዝ፣ ድኾነ ሰብ ሕጂ እዚ ነዚ ይድግፎ እዩ። እቲ ጥዑይ ታእሽሙ ዘለዎ፣ ክልቅያ ዘለዎ ማለት እዩ። ስለዚ ዳኢመን ክርዳእና፣ ኣብዚኣ ፀቢቕ ከመልክት ደልየ ዘለኹ፣ ዲን ኣልእስላም ናይ ድሰገድካን ናይ ድጾምካን ጥራሕ ኣይኮነን። እወ ይሰግድ እንድዩ፣ ይጸውም እንድዩ፣ ጽቡቕ። ግን እንዳሰገደ እንዳጾመ እንድሕር ኣዘራርብኡ ሕማቕ እንድሕር ኮይኑ፣ መልሓሱ እከይ እንድሕር ኮይኑ፣ እዚ ረብል ዓለሚን ኣይቅበሎን እዩ እዚ ጉዳይ እዚ። ሰላትካ ኣጥዒኻ ከለኻ እዚ መልሓስካ እውን ክተጥዕዮ ኣለካ። ስለዚ ሓንቲ ሰበይቲ ንዓ ከምፃልካ ሓንቲ ሰበይቲ፣ እወ፣ ሓንቲ ሰበይቲ እንታይ ኢሎም ዘኪሮም ንሰይድና መሓመድ ዓለይሂ ሰላቱ ወሰላም? እዚኣ ስኒ ቅያም ሌል ትሰግድ እያ፣ ትፀውም እያ፣ ሶኒ ሓሙስ ኣይትገድፍ፣ ገለ ኣይትገድፍ፣ ብጣዕሚ እያ። ولكنها تؤذي جيرانها። ኢሎሞ እቶም ካልኦት፣ ያኒ፣ እቶም ነጊሮሞም ሰይድና መሓመድ ዓለይሂ ሰላቱ ወሰላም። በቲ እሶም ዝርእይዎ ዘለዉ ማለት እዮም። እወ። ኣብቲ ግዜኦም እኳ እዩ። هي في النار ኢልካ። ንምንታይ? ንጎረቤታ ትኣዝያ ኣላ። እወ፣ እስኺ ጽቡቕ ትሰግዲ ኣለኺ። ምሽ ፈርዲ፣ ናፊላ ቅያም ሌል። ኣነ ዝበሉ ሰባት ዘይክእልዎ ትሰግድ ኣላ። ጾም ትጸውም ኣላ። ግን ንጎረቤታ ትኣዚ። هي في النار ኢልካ። لأنه እቲ ዲን ኣልእስላም በዚ ሸነኽ ወሲድካ በዚ ሸነኽ ምግዳፍ ኣይኮነን። ላ፣ ብኩሉ ክትጠቕልሎ ኣለካ። ብኩሉ ክትወስዶ። እንድሕር ከምዚ ኢልካ ትሰግድ ኮንካ፣ ትጸውም ኮንካ፣ ሰደቃ ተውፅእ ተኾንካ፣ መልሓስካ ከተጥዕም ኣለካ፣ ጎረቤትካ ከተኣዚ የብልካን፣ ሰብ ክትዕምፅ የብልካን። እዚ ዲን ኣልእስላም ያኒ ሙሉእ ደይጉዱል እዩ። ተረዲእካ ኣሎ? ስለዚ ወላ እውን ጠባየኛ ተኾይኑ ሓደ ሰብ፣ ጠባዩ ጥዑም፣ ኣዘራርብኡ ጽቡቕ፣ ግን ኣይሰግድን እዩ። ላ፣ ተቐባልነት የብሉን። ላዝም እንድሕር ከምዚ ኮንካ ከምዚ ክትከውን ኣለካ። ፍርቂ ፍርቂ ዝበሃል ነገር የለን። ፍርቂ ፍርቂ የለን። እወ፣ ካብቲ ግቡእ ምውሳኽ እንተተኻኢልካ ጽቡቕ፣ ድሕሪ ዘይተኻእለካ ግን ደሓን። ادخلوا في السلم كافة ዝብል። እወ፣ ኣብዚኣ እሞ ኣስተውዕለለይ። ሕጂ ከምኡ ክብለካ ከለኹ ኣብቲ ግቡእ ኢና ንብል ኣለና። ኣብቲ ዋጅብ። ሕጂ ብጥዑም ዘረባ ክትዛረብ፣ ብታእሽሙ ብፍትሒ ጌርካ ምስ ሰብ ሙዓመላ ክትገብር፣ እዚ ዋጅብ እዩ። ሪኢኻ ኣለኻ? ምስ ወለድኻ ባር ቢልዋሊደይን ክትከውን እዚ ዋጅብ እዩ። ሪኢኻ ኣለኻ? እዚ እንድሕር ዘይትገብር ኮንካ፣ ዋላ ቅያመ ሌል ሰገድካ ኣይጠቕመካን እዩ። ንምንታይ? ሊኣኑ እቲ ናፊላ እዩ፣ ዝያዳ እዩ። እዚ ላኪን ዋጅብ እዩ። እዚ ክርዳኣና ኣለዎ። ሕጂ ኣብቲ ረብል ዓለሚን ዝፈረደልና ፍርድታት ብኩሉ ክመጽእ ኣለዎ። እወ፣ ጉድለት ኣይሰኣንን እዩ፣ ግን እሱ ይኮነን ቀንዲ። እወ፣ ሓንሳ ሓንሳ እምኪን ይጋገይ ኣነ። ያኒ ኣነ ጥዑም ከለኹ፣ ጽቡቕ ሙዓመላ ከለኒ፣ ንጎረቤተይ ሪኣ ላኪን ሓደ መዓልቲ ተጋግየ ኣዝየ እዮም ከይደ ቅሬታ ሓትት። ግን መዓልታዊ ኣን ጎረቤተይ ኣዚ፣ መዓልታዊ ሕማቕ ዘረባ ዝዛረብ፣ መዓልታዊ ዓመፅ ይዕምፅ ሰብ። ላ፣ እዚ ተቐባልነት የብሉ። ኩሉ ግዜ ክፉእ ኮንካ ነቲ ጎረቤትካ ምንባር። ኣይዋ። ሕጂ ርኢኻ፣ ሰይድና መሓመድ ዓለይሂ ሰላቱ ወሰላም እንታይ እዮም ትብሉኻ ኣለዉ? ኣነ ስገዱን ጹሙን ሓጅጁን ጥራሕ ኣይኮንኩን ኣምፅኤ ዘለኹ ኢለካ። إنما بعثت لأتمم مكارم الأخلاق أو صالح الأخلاق። እቲ ናይ ኣኽላቅ፣ እቲ ናይ ጠባይ፣ ናይ ጠባይኛታት ሰባት ንዕኡ ከፅድቕ እየ መፅኤ ዘለኹ። ብኡ እውን ክተብሉ ኣለኩም። ስለዚ እንድሕር ኣስተውዒልና፣ ሰይድና መሓመድ ዓለይሂ ሰላቱ ወሰላም ኣብ ጠባዮም ረብል ዓለሚን እንታይ ኢልዎም? وإنك لعلى خلق عظيم። ሪኢኻ ኣለኻ? ንምንታይ ጠባይ እንዲ ኣሚሮም? ኣብ ናይ ታእሽሙ፣ ኣብ ናይ ኣማና፣ ኣብ ናይ ኣማና ሪኢኻ ኣለኻ? ኣብ ናይ ሓቂ ምዝራብ ቅድሚ ኣብ ዲን ኣልእስላም ምምፃእ፣ ቅድሚ ዋሒ ምውራድ ብኡ በዚኦም ዝነኣዱ ነይሮም። ሰይድና መሓመድ ዓለይሂ ሰላቱ ወሰላም ይምስክሩሎም ነይሮም። الصادق الأمين ይበሃሉ ነይሮም። ሪኢኻ ኣለኻ? ኣብ እቲ ምስ ሰብ ብታእሽሙ ብፅቡቕ ሙዓመላ ምግባር፣ ተሪር ዘይምዃን፣ ገሊዝ ዘይምዃን፣ ሓራቕ ዘይምዃን። ረብል ዓለሚን ሰይድና መሓመድ ዓለይሂ ሰላቱ ወሰላም እንታይ ኢሎም? فبما رحمة من الله لنت لهم። ብራሕማ ናይ ረብል ዓለሚን እቲ ታእሽሙኻስ እቲ ጠባይካስ ለይን ጥዑም ገይርዎ። ولو كنت فظا غليظ القلب لانفضوا من حولك። ولو كنت فظا غليظ القلب፣ ያዕኒ ሕማቕ ዘረባኻ ብሓይሊ ተሪር ተትኸውን፣ ደረቕ ተትኸውን፣ ሓደ ኣይመፀካ። ኩሎም ሃደሙ ነይሮም። ኩሎም ሃደሙ ነይሮም። ሊኣኑ ሰብ ብጥዑም መፂኻያ ከማን ያ ኣላህ ይመፀካ። እንድሕር ኣትሪርካ ኣለኸ፣ ኣታ በዓል ኣዴኻ ትፈልጥ ገዲፈካ ከይደ እዩ ዝብለካ። ስለዚ دائما الدين الإسلامي دين متكامل። ያዕኒ ናይ ገለ ሒዙ መፂኡ ካልእ ኣይገደፈን። ላ፣ ኩሉ ጠቕሊሉ እዩ ምፅኢካ ኣሎ። ስለዚ ንሕና ነዚ ንክዛረብ፣ ኣስለን ነዚ ክንዛረብ፣ እንድሕር ተንቲና ክንዛረብ ኮይና ነዊሕ ታእሽሙ መደብ ከድልየና እዩ። ሊኣኑ ዲን ኣልእስላም ብኩሉ ወገኑ ተመፂኻዮ ሙሉእ እዩ። ናይ ኩሉ ወገን ዝዓፀወ እዩ። ስለዚ ሰይድና ሰልማን ኣልፋሪሲ ረዲየላሁ ዓንሁ እንታይ ኢልካ? ኢልካ ما مات رسول الله صلى الله عليه وسلم፣ ክመውት ከሎ ሰይድና መሓመድ ዓለይሂ ሰላቱ ወሰላም ኸይር ዘሎ ኣብዚ ዱንያ ሓቢሮምና እዮም ኢልካ። ሸር ዘሎ ብዱንያ ድማ ኣጠንቂቖምና እዮም ኢልካ። ድገደፉ የብሎምን፣ ብኩሉ ኣማሊኦምልና እዮም። ስለዚ እዚ ክርድኣና ኣለዎ። ኣስላማይ ማለት ዲን ኣልእስላም ጠቕሊሉ ዘምፀአ እዩ። ዘይነገሩና ነገርሲ የለን ማለት። የለን ኢልካ። ሚት ግበሮ። ሰይድና ሰልማን ኣው ሰይድና ኣቡ ደርዳ ኣው ኣቡ ዘር፣ ሓደ ካብቶም ሰሓባ እንታይ ኢሉ? ሓታ ቀልቀል ከመይ ጌርና ከም ነብል ክሳብ እዚ ኣምሂሮምና እዮም። ዝገደፉ የብሎም ናይ ኩሉ ገባብ። ዝገርመካ እቲ ሰይድና መሓመድ ዓለይሂ ሰላም ሓበሬታ ዝሕብሩና ዝነበሩ እቲ ግዜ እቲ፣ ሕጂ ምስዚ ሓድሽ ተኣሽሙ ዕልሚ መፂኡ ዘሎ ምስኡ ክተረኣዮ ኣለኻ ክንደይ ፈሊጥና ፈሊጥና ከምዚ ኣክተሽፍና ይብሉኻ። ወሰይድና መሓመድ ዓለይሂ ሰላቱ ሰላም ድማ ሓቢሮምና እዮም፣ ነጊሮምና እዮም፣ ዝገደፉ የብሎም። ስለዚ ዲን ኣልእስላም ንሕና ዝግድሸና ኣብዚ ጉዳይ እዚ ዲን ሙተካምል ሙሉእ እዩ፣ ጎደሎ ዘይብሉ። ጠይብ ሸኽ መሓመድ፣ ምናልባት ከም ዝበልካዮ እቲ መካሪም ኣልኣኽላቅ ብጣዕሚ ገፊሕ ብዙሕ ነገር ዘጠቓለለ እዩ። ኣብ ኩሉ ነገራት ከዓ ኣሎ ማለት እዩ እዚ ጉዳይ እዚ፣ ሙዓመላት ብኩሉ ወገን እቲ እስልምና ዝበሃል ሲ። ስለዚ ሕጂ ካብቲ ኩሉ ምናልባት ንክትገልፆ ከማንሲ ብሓፈሽኡ ተደይ ኮይኑ በብሓንቲ ክትገልፆ ተኾንካ ኣብ ተፋሲል ክትኣትዋ ኣለካ ማለት እዩ። እስኪ ምናልባት ገለገለ ንኣብነት ካብቲ ክኸውን ዝግብኦ እቲ ናይ ሓደ ሓደ ነገራት ክትጠቕሰልና ማለት እዩ። ንኣብነት ኣብ ከምዚ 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 እንዳበልና ሓደ ሓደ ጉዳያት ክትጠቕሰልና ካብቲ መካሪም ኣልኣኽላቅ ዝበሃል፣ እቲ ሰብ ከኣ ፈሊጡ ንዕኡ ብፍላይ ኣባና ዝረኣየ እቲ ቀንዲ ነገራት ንብሎ ማለት እዩ። ናዓም። ንሕና ኣቐዲምና ክንጠቅስ ፀኒሕና ብዛዕባ ናይ ሓቂ ምዝራብ። ርኢኻ ኣለኻ? እዚ ዲን ኣልእስላም ኣብ ናይ ሓሶት ጉዳይ ብጣዕሚ እዩ ዝፃረሩ። ብሓቂ ምዝራብን ሓሶት ምግዳፍን። ሰይድና መሓመድ ዓለይሂ ሰላቱ ሰላም እንታይ ኢሎምና? إن الصدق يهدي إلى البر، وإن البر يهدي إلى الجنة، وما يزال الرجل يصدق ويتحرى الصدق حتى يكتب عند الله صديقا. ሓቂ ዘረባ ናብ ጽቡቕ ተግባር እዩ ዝመርሓካ። ሓቀኛ፣ ዳኢመን ሓቂ ኢኻ ትዛረብ፣ ሓሶት ኣይትዛረብን ኢኻ። ድኾነ ሰብ ድማ ዳኢመን ሓቂ እንድሕር ዝዛረብ ኮይኑ፣ ኣብቲ ስጅል ናይ ረብል ዓለሚን ካብቶም ስዲቂን እዩ ዝጸሓፍ። እዚ من الصادقين እዩ ዝበሃል። ካብቶም ቅኑዕ ዝዛረቡ ተባሂሉ። በስ። وإن الكذب يهدي إلى الفجور ኢልካ። ሓሶት ናብ ሕማቕ ስራሕ እዩ ዝመርሓካ። ሊኣኑ እንድሕር ክትሕሱ ጀሚርካ፣ ድሕሱ ሎምዓንቲ ናብ ካልእ ከላግሰካ እዩ። ሊኣኑ ሓሲኻ ናብ ካልእ ክትኣቱ ኢኻ። ኣብ ናይ ካልእ መንገዲ ክመርሓካ እዩ። ስለዚ ኢልካ፣ وإن الكذب يهدي إلى الفجور، وإن الفجور يهدي إلى النار، وما يزال الرجل يكذب ويتحرى الكذب حتى يكتب عند الله كذابا. ስለዚ እንታይ እዩ ዝኸውን? እዎ፣ እዚ ሓሳዊ እንድዩ ዝበሃል። ኣብ ናይ ስጅል ናይ ረብል ዓለሚን፣ ኣብቲ መጽሓፍቲ ናይ ረብል ዓለሚን ድማ ፉላን ሓሳዊ ኢልካ ትጸሓፍ። ብሓሳዊ ትፍለጥ ማለት እዩ። ኣይዋ። ኣብ ካልእ ድማ ኢልካ፣ ንሰይድና መሓመድ ዓለይሂ ሰላም እንታይ ኢሎም ሓቲቶሞ? هل يسرق المؤمن؟ ይሰርቕ ዶ? ሙምኪን ክሰርቕ ይኽእል እዩ። ይዝሙ ዶ? ክዝሙ ይኽእል እዩ። ይሕሱ ዶ ኢሉ? ኣስላማይ ኣይሕስውን እዩ። ሪኢኻ ኣለኻ? ሓሶት ኣይሕሱን። ክሕሱ ማለት ክሕሱስን ኣይግብኦን እዩ። ከምኡ ማለት እዩ። እዚ ሕጂ፣ እዚ ጉዳይ እዚ እንታይ ይርእየካ? እኑ ዲን ኣልኢስላም ካብቲ መመርኮሲ ናቱ ሓቂ ዘረባ ከም ምዃኑ። ስለዚ ኣስላማይ ዳኢመን ሰዋእን ንነፍሱ ኮይኑ ዋላ ንኻልእ ኮይኑ ሓቂ እዩ ዝዛረብ፣ ኣይሕስውን እዩ። ቅድሚ ምዝራቡ ክፈልጥ ኣለዎ ማለት እዩ ሙስሊም። ናይ ምፍላጥን ዘይምፍላጥን መዓስ ኮይኑ? ማለት ሓሶት ከይዛረብ እንታይ ይዛረብ ክፈልጥ ኣለዎ። ኣነ ስኒ ከይሕሱ። ምስ ነፍሰይ ዓህዲ ክህልወኒ ኣለኒ። ሓቂ ክዛረብ ዋላ ኣብ መጉዳእቲ ክንሕር ክኣቱ ኮይነ። ሓሶት ዝፍቀደሉ ነገራት ኣሎ። እዚ ምናልባት እሰን እውን ላ፣ ላ፣ ንሕና ዳኢመን ኣብ ቀንዲ ኢና ንዛረብ። እዚ ደኣኒ፣ እዚ ኩሉ ሻዕ ከምኡ ይትኸውንን ኢኻ። ሪኢኻ ኣለኻ? ኩሉ ሻዕ ምስ ሰበይትኻ ከምዚ ኣየድልየካን እዩ። ኩሉ ሻዕ ኣብ ውግእ ኣይትኣቱን ኢኻ። ኩሉ ሻዕ ኣብ ዕርቂ ኣይትኣቱን ኢኻ። እዚታት ኢኻ ትብሎ ዘለኻ። እዚ ይኮነን። ላኪን መነባብሮኻ ምስ ኩሉ ሰብ መራኸባ ብሓቂ ዘረባ ክኸውን ኣለዎ። ደይኮነት ኮይና ክትብል የብልካ። ኮይና ከላ ድማ ኣይኮነትን ክትብል የብልካ። እዚ ሓደ። ካልኣይ፣ ኣብ ምስክር ኢልካ ክትምስክር ተኾንካ ብሓቂ ክትምስክር ኣለካ። ሕጂ እቲ ጉዳይ ክልተ ነገር ዝሓዘለ እዩ። እቲ ሓቂ ምዝራብን ነቲ ተዓሚፁ ዘሎ ምሕጋዝን ወይ ነቲ ዓማፂ ምውዳቕን ኢኻ ትሰርሕ ዘለኻ። ሕጂ ስለዚ ኢልካ እቲ ብደይ ሓቂ ድምስክር፣ እዚ ምስክር እዚ እንታይ ኢሎሞ ሰይድና መሓመድ ዓለይሂ ሰላቱ ሰላም? ሸሃደት ዙር ኢልካ። ሪኢኻ ኣለኻ? ሰይድና መሓመድ ዓለይሂ ሰላቱ ሰላም ኣብዚ ጉዳይ እዚ እንዳተዛረቡ ከለዉ ኮፍ ኢሎም ተመርኪሶም ነይሮም። ተመርኪሶም ይዛረቡ ነይሮም። ብዙሕ ዘረባ። ሕጂ ኣብታ ናይዛ ጉዳይ እዚኣ ምስ በፅሑ፣ ኣላ ተሲኦም ብድድ ኢሎም፣ ألا وقول الزور، ألا وشهادة الزور من أكبر الكبائر. ሪኢኻ ኣለኻ? ንምንታይ ኢልካ? ሊኣኑ ሓቂ ትጠውዮ ኣለኻ ማለት። ትጠውዮ ኣለኻ። ንበዓል ሓቂ ሓቁ ተጥፍኦ ኣለኻ። ነቲ ዓማፂ ሰብ ድማ ትሕግዞ ኣለኻ። ስለዚ ኣብ ዲን ኣልእስላም ኒሃኢየን ተቐባልነት የብሉን። ሪኢኻ ኣለኻ? ኣብ ናይ ጾም ከማን እንታይ ኢልካ? ኢልካ እንድሕር ሸሃደት ዙር ብሕሶት ምምስካር ንሕደይ ትገድፍ ኮንካ፣ فليس لله حاجة في أن يدع طعامه وشرابه ኢልካ። እንድሕር ሓሲኻ እንድሕር ትምስክር ኮንካ፣ ክትፀውም ከማን ክትፀምይን ክትፀምን ኣይደልየካን እዩ ረብል ዓለሚን። ነዚ ንሕደይ ትገድፍ ኮንካ። ንምንታይ እዩ ዘርእየካ ኣሎ? ነዚ ጉዳይ እዚ ከቢድ ጉዳይ እዩ። ማለት ጼምካ ውዒልካ ስኒ ብዛዕባኻ ዋላ ሓንቲ ዝገበርካዮ ኣጅር የለን ማለት እዩ። ነዚ ጉዳይ እዚ እንድሕር ደይውግደካ እንድሕር ኮይኑ፣ ወላ ቁም ነገር የብሉን ትጾሞ ዘለኻ። ሊኣኑ ጾምካ ማለት ኢማን ኣለካ ማለት እዩ። ኢማን ካብ ሃለወካ ድማ ብሓሶት ክትምስክር የብልካ። ወሓሶት ምስክር ድማ ክትዓብጦ የብልካ። እዋ። ስለዚ ረብል ዓለሚን ኣብ ሱረት ኣልበቀራ እንታይ ኢልካ? ولا تكتموا الشهادة ومن يكتمها فإنه آثم قلبه። ተጠንቀቕ። እዋ። ታእሹ ምስክር ካይትሕብስ። እዋ። ወዲ ሓወቦይ ክጠፍን እዩ፣ ይጥፋእ። እዋ። ሊኣኑ እዚ ሓቂ ክዛረብ ሓቂ እንዳፈለጥካዮ ስኒ ክትሓብኦ ከለኻ እቲ ምስክር እዋ። ወላ እውን ንነፍስኻ እዋ። እንድሕር ክትጎድእ ኮንካ ወይ ንስድራ ቤትካ እዋ። ብዘይ ሸግር ክትምስክር ኣለካ። ሊኣኑ እቲ ሓቂ እዋ። ሓቂ ክውዕል ኣለዎ። ሓቂ የውፃእካ እዩ። እዋ። ሓቂ እዚ ሕጂ ካብ መካሪም ኣልኣኽላቅ እዩ። እዋ። መካሪም ኣልኣኽላቅ። ሓደ ሓደ ግዜ ይብሉ ሓበሻ ሓቂ ተዛሪብካ መንገዲ ባቡር ደቅስ ይብሉ። ጠብዓን። ያኒ ላኪን ቢላሂ ዓለይክ መፂኻ ብሓሶት እዚኣ ትኸውን እያ ኢልካ ወይ ደይረኣኻ ርኤ ክትብል ወይ ርኢኻ ከለኻ ኣይረኣኹም ክትብል ከለኻ ከመይ ኢልካ ክትድቅስ ኢኻ? ናም። ኣብዚ ጉዳይ እዚ ወይ ንብረት ክግፈፍ እዩ፣ ወይ ቀታሊ ናፃ ክወፅእ እዩ፣ ወይ ዘይቀተለ ኣብ ማሕነቕቲ ኣብ ምቕታል ክኣቱ እዩ። እዋ። ክንደይ ነገር ኢኻ ትገብር ዘለኻ። ስለዚ ላ ናም። እንድሕር ኣስተሪሕካ ክትድቅስ ዘሊኻ መፂኻ ወላሂ እታ ዝረኣኽዋ ኣነ እዋ። እዚኣን እዚኣን ሓንቲ ኣይትወስኸላ ወላ ሓንቲ ኣይተጉድለላ። ከምታ ዝረኣኻ ከምታ ዝሰማዕካ ናም። ተውዕል ኣለካ። እዋ። እዚ ካብቲ መካሪም ኣልኣኽላቅ ናይ ዲን ኣልእስላም ደብሎ ያኒ ዘተባብዖ እዩ። እዋ፣ ሓደ ካብኡ ማለት እዩ። እዋ። ጠይብ፣ ካብኡ ቀፂልካ ምናልባት ከምዚ ሕጂ ንኣብነት ሓያ ያኒ ኣሎ፣ ወላ ካልእ እውን ራሕማ እውን ኣሎ ንባዕሉ ክህሉ ማለት እዩ። መሊኡ ዝተፈላለየ ነገራት እዩ። እቲ ምስላ እዋ። ምስላ ብዙሕ እዩ። እዋ። ሕጂ ኣልሓያ፣ ኣልሓያ እንታይ ማለት እዩ? ኣልሓያ ካብ ሕማቕ ነገር ዝኽልክለካ፣ እዋ። ናብ ፅቡቕ ነገር ዝመርሓካ ማለት እዩ። ሕጂ ንድሕር ኣስተውዒልና፣ እዋ። ሕጂ ሓደ ሰብ ኣሎ ቀንጠብጠብ ዘረባ ኣሎ። እዋ። ደይድሊ ዘረባ፣ ሕማቕ ዘረባ ካብ መልሓስ ዝወፅእ ኣሎ። እዋ። ገሊኡ ሰብ ሕጂ ንድሕር ከምዚኣ ኢልካ ተዛሪብካዮ ገፁ ቅይር ይብል። እዋ። እንተኾይኑ ዝቕየር ዘሎ ብምሕር ሓያ። ስለዚ ሓደ ኢልካ ንሓደ ሓዉ ንምንታይ ኢኻ ሓያ ትገብር ገምታት እናበለ ይምዕዶ ነይሩ። እዋ። ሰይድና መሓመድ ዓብዱ اتركه فإن الحياء لا يأتي إلا بخير። ኣልሓያእ እዋ። ጠብዓን ኣሎ ሓያእ ኣሎ፣ ኸጀል ኣሎ። እዋ። ኸጀል እንታይ እዩ? ያኒ ንፅቡቕ ክትገብር ስኒ ትሓፍር። እዋ። ትፈርሕ ወይ ትሓፍር። ትሓፍር ወረ እዋ። ትሓፍር። ሪኢኻ ኣለኻ? እዋ። ኣብ ፅቡቕ ፍልጠት ክትፍለጥ ትሓፍር። እዚ ላ ንሕና ንብል ኣለና ካብ ሕማቕ ዝኸልክለካ እዋ። ናብ ፅቡቕ ዝመርሓካ እዚ ኣልሓያእ ይበሃል። እዋ። ስለዚ ኢልካ الإيمان بضع وسبعون أو بضع وستون شعبة። ናም። ያኒ ኢማን ስኒ እዋ። 70ን ገለን ወይ 60ን ገለን ምቃል እዩ። እዋ። ኣብ ዳሕራይ እንታይ ኢልካ? والحياء شعبة من الإيمان። እዚ ሓያእ ድማ እዋ። ሓደ ምቃል ካብቲ ናይ ታእሹም ካብቲ ናይ ኢማን እዩ። ከም ናይ ኢማን። ወኢማን ዘለዎ እዩ ሓያእ ዘለዎ። እዋ። ላኪን ገሊኡ ሰብ መልሓሱ እንዳወርወረ እዚ ሓያ የብሉን ትብሎ። እዋ። ሊኣኑ እዚ ሕማቕ ዘረባ ክትዛረብ እዋ። እዚ ሓያ ዘይምህላው እዩ። እዋ። ሪኢኻ ኣለኻ? ኣይሓንኽን ይብሎ ኣብ ዓድና። ኣይዋ። ኣይሓንኽ። ሕማቕ ደይድሊ ዘረባ ክትዛረብ፣ ሰፋሃ ገለ ክትዛረብ እዋ። ሓያእ ስለ ዘየለ እዩ። ሓያእ ዘለዎ ከምኡ ኣይገብርን እዩ። ስለዚ ሕጂ እውን ወሃከዛ። እዚ ሕጂ ካብቲ ኣኽላቕ ማለት እዩ። ሕጂ እዚ ንዛረቦ ኣይዋ። ዘለና ካብቲ ምን ፅቡቕ ኣልኣኽላቕ። ኣኽላቕ፣ ኣይዋ። ኣይዋ። ምን ኣልኣኽላቕ። ኣብኡ ስለ ንዛረብ ዘለና። ሕጂ ሰይድና ዑስማን ንምሳሌ ካብኡ ካብ መፀኻ እዋ። ሕጂ ኣስተውዕል። ጠይብ። ሰይድና ዑስማን ረዲየላሁ ዓንሁ ሓደ ግዜ ሰይድና መሓመድ ዓለይሂ ሰላም ኣብ ገዝኦም ኮፍ ኢሎም ከለዉ እዚ ክዳኖም ሰብሲቦምዎ ናብ ላዕሊ እዋ። ዳርጋ ፍርቂ ሰለፎም ይረኣይ ነይሩ። እዋ። ምስ ስትና ዓኢሻ ድያ ምስ ገለ ኮፍ ኢሎም ነይሮም። እዋ። ሕጂ ሰይድና ኣቡበክር ክኣትዉ ደልዮም ወላ ሓንቲ ይገበሩን ኣትዮም ሰይድና ኣቡበክር። እዋ። ሰይድና ዑመር ኣትዮም። እዋ። ዑስማን መፅእ ኣሎ ምስ በልዎ እቲ ክዳኖም ዓሪ ኣቢሎሞ። እዋ። ሕጂ እሙል ሙእሚኒን ሓቲታቶ እንታይ ደኣ ኣቡበክር ኣትዩ ዑመር ኣትዩ ወላ ሓንቲ ይገበርካ ላኪን ዑስማን ክኣትዩ ምስ በሉኻ ክዳንካ ሸፊንካ ኢላቶ። قال ألا أستحي من رجل تستحي منه الملائكة። ሪኢኻ ኣለኻ? ንምንታይ? ሊኣኑ ዑስማን ረዲየላሁ ዓንሁ ከምዚ ኣመሰለ ጠባይ ነይርዎ። እዋ። ከምዚ ኣመሰለ ኣኽላቅያት ነይርዎ። ሪኢኻ ኣለኻ? እዋ። حتى ሕጂ እዚ ملائكة تستحي منه። ኣይዋ። الملائكة يستحون من عثمان أفلا أنا أستحي منه። ዑስማን ረዲየላሁ ዐንሁ መላኢካ ካብኡ ይስተሕዩ። فأنا أولى أني أستحي من عثمان رضي الله عنه وهكذا። ስለዚ እቲ ኣሰብር፣ ትዕግስቲ ዲኹም ትብልዎ? ሰብሪ ወይ ምፅዋር ሪኢኻ ኣለኻ? ኣሰብር ሕጂ ጁዝእ ምን ልኢማን እዩ። ሪኢኻ ኣለኻ? ሰብሪ ምግባር እዚ ኩሉ ኣብ ኣዱንያ ዝረኽበና ጉዳይ ብደይ ሰብሪ ክትገጥሞ ይትኽእልን ኢኻ። ሰዋእን ፅቡቕ ኮይኑ ወላ ሕማቕ ኮይኑ። ሓንቲ ሰበይቲ ወዳ ሞይትዋ። ሕጂ ኡይ ኡይ ኢላ ትበኪ ነይራ፣ ተልቅስ ነይራ። ሕጂ ሰይድና መሓመድ ዓለይሂ ሰላም ድሓለፉ ከለዉ أيتها المرأة اصبري ኢሎማ። ትዕግስቲ ግበሪ። ትዕግስቲ ግበሪ፣ ሰብሪ ግበሪ ኢሎማ። دعني ግደፈኒ ኢላቶ። ንስኻ እንታይ ከም ዝረኽበኒ ትፈልጥን ኢኻ ኢላቶ። ገዲፎሞ ሰይድና መሓመድ ዓለይሂ ሰላም ከይዶም። ሕጂ ምስ ከዱ ኣንቲ ሰበይቲ ትፈልጢ ዲኺ መን እዩ እዚ ኢሎም። ኣይትፈልጦን እያ ነይራ ሰይድና መሓመድ። هذا رسول الله صلى الله عليه وسلم። እንታይ ከም ትብሉ ኣለኹም ኢላ እንዳጎየት ናብ ገጾም ከይዳ ኳሕኳሕ ኣቢሎም፣ يا رسول الله፣ ንስኹም ከም ምዃንኩም ኣይፈለጥኩን፣ እቕሬታ ሓዙለይ በጃኹም ገለ ኢላ። ብዙሕ ዘረባ ኣይትዛረብዋን። ሰይድና መሓመድ ዓለይሂ ሰላም إنما الصبر عند الصدمة الأولى። እታ መጀመርታ ትኩስ ከብሉኻ ከለዉ፣ ከርድኡኻ ከለዉ፣ ሽዓ እታ ሽሙ እታ ትዕግስቲ። እንታይ ኢኻ ክትገብር? ኣይትብኪ፣ ኣይትበኪ ማለት እዩ? لا። إنا لله وإنا إليه راجعون. اللهم آجرني في مصيبتي واخلف لي خيرا منها. ትበኪ ከም ሰብካ ደሓን። ላኪን መጺካ ኡይ ክትብል፣ እዚ ካብ ትዕግስቲ ወጻኢ እዩ። ስለዚ ካብቲ መካሪም ኣልኣኽላቅ ዲን ኣልእስላም ዘተባብዖ ትዕግስቲ ክትገብር ኣለካ። ኣብ ኩሉ ነገር። ሊኣኑ ኣዱንያ ኩላ እንድሕር ተረዲእናያ፣ ኩላ መርመራ እያ። ونبلوكم بالشر والخير فتنة وإلينا ترجعون ኢልካ። ብጽቡቕን ብሕማቕን ኢና ንፍትነኩም። ዳሕራይ ጸብጻብ ሒሳብ ዳሕራይ ናባና ክትምለሱ ኢኹም የውም ኣልቅያማ። እንድሕር ጽቡቕ መጺካ ከመይ፣ ዋ እንድሕር ሃብቲ መጺኒ፣ ውላድ ተወሊዶም ማሻኣላህ እንታይ ዝኣመሰለ ረኺበ፣ ከመይ ገይረ ሰብሪ? وتصبر على ألا تعصي الله عز وجل بما أعطاك الله። ረብል ዓለሚን ሃብቲ ሂብካ ትዕግስቲ ምግባር እንታይ ማለት እዩ? እቲ ዝሃበካ ኣብ ሕማቕ ካይተውዕሎ፣ በቲ ዝሃበካ ጌርካ ንረብል ዓለሚን ኩናት ካይትኸፍተሉ፣ በቲ ዝሃበካ ጌርካ ማዕስያ ካይትገብር። እዚ ሰብር ይበሃል። እንድሕር ተኣሽሙ እቲ ተኣሽሙ እቲ እክትባር እንድሕር ሕማቕ ኮይኑ ኸ፣ ገንዘብካ ጠፊኡ፣ ውላድካ ሞይቶም፣ ሓሚምካ ወይ ሰብካ ሓሚሙ ኢልካ ኣብዚ ትዕግስቲ ክትገብር ኣለካ። ስለዚ ኢልካ ሹፍ ኣስተውዕል እቲ ቃላት እቲ ዲን ኣልእስላም ኣምፂዎ ዘሎ ኢልካ ولنبلونكم بشيء من الخوف والجوع ونقص من الأموال والثمرات والأنفس والثمرات وبشر الصابرين الذين إذا أصابتهم مصيبة ኡይ ኡይ ኣይበሉን ኢልካ قالوا إنا لله وإنا إليه راجعون። ንሕና ሊላህ ኢና፣ ሙልክ ናይ ረብል ዓለሚን ኢና፣ ወናኡ ድማ ምምላስና ኣይተርፈናን እዩ። እዚ ሰብ ሞይቱ ዘሎ ሕጂ ኣጀሉ ስለ ዝኣኸለ እዩ። እወ፣ ስለዚ ሰይድና መሓመድ ዓለይሂ ሰላም ወዶም እቲ ከምኡ ክብሉና ከለዉ ሰይድና ዓለይሂ ሰላቱ ወሰላም ንበይኑ ከምኡ ግበሩ፣ እሶም ግን ኡይ ኡይ ይብሉ ነይሮም ገምታት ካልእ ኣይኮነን። እቲ ዝብልዎ ነይሩ ኣብ ተግባር የውዕልዎ ነይሮም። ወዶም ምስ ሞተ ኢብራሂም እንታይ ኢሎም? እንታይ ኢሎም? إن العين لتدمع وإن القلب ليحزن وإن العين لتدمع وإنا على فراقك يا إبراهيم لمحزونون ولا نقول إلا ما يرضي الرب። ሪኢኻ ኣለኻ? ወይሉ ልቢ ይሓዝን እዩ፣ ዓይኒ ድማ ትነብዕ እያ። ግን ቃልና እቲ ረብል ዓለሚን ዝፈትዎ እዩ ኢና ንብል። ንሱ ዘይፈትዎ ነገር ኣይነውፅእን ኢና። ኣንታ ወደየ፣ ኣንታ ጓለየ፣ ኣንታ ሰብኣየ ከም ዝገብረለካ ዝበሃል። እዋ ረብል ዓለሚን ድዩ ፈጢርኪ ወላ ሰብኣይኪ እዩ? ረብል ዓለሚን ድዩ ዓንዲ ገዛኺ ወላ እዚ ውላድኪ እዩ? እስኺ መጨረሽታ ኸልቅያ ናይ ረብል ዓለሚን ኢኺ። ብዛት ናይ ደቂ ኣንስትዮና፣ ሊኣኑ ደቂ ኣንስትዮን ዝበዝሕ ከምኡ ዝብላ። ዝበዝሕ፣ እዎ። ሪኢኻ ኣለኻ? ሕጂ ኢልካ፣ ወላ ነቁሉ ኢላ ማ ዩርዲ ረብ። እቲ ትዕግስቲ ክበሃል ከሎ ኣብዚ እዩ፣ ኣብዚ ግዜ እዚ። ኢና ሊላህ ወኢና ኢለይሂ ራጅዑን። ሽዑ ትበኺኻ፣ በኺኻ፣ ፍቕ ፍቕ ኢልካ፣ ብዘይ ሸግር፣ ሊኣኑ ሰብ ኢኻ ኣብ መጨረሽታ። እምኒ ኮንካ። ሪኢኻ ኣለኻ? ከምኡ ክኸውን ኣሎ። ልብኻ እውን ይሓዝን። ኣዮ፣ ጠብዓን። እዋ፣ ወደይ ሞይቱ ደኣ እንታይ ኮይኑ ይሓዝን? ግን እቲ ቃለይ በቲ ረብል ዓለሚን ዝፈትዎ እየ ኣነ ዝዛረብ። ሕጂ ገሊኡ ሰብ ከምኡ ክትብሎ ከለኻ፣ እዋይ፣ እዚኣቶም ነቓጻት ይብለካ። እንታይ ኮንካ ተባልክ? ኡይ ኡይ ኣይበለ፣ ወላ ኣየልቀሰት፣ ወላ ኣይገለት። እዋ፣ እዚ ኤክስ ትህቦ፣ እዚ ዲን ኣልእስላም ይነጽጎ እዩ ተማመን። እቲ ቃል ጥዑም ቃል ክኸውን ኣለዎ። ብኸይ ደሓን ፊቕ ፊቕ በል፣ ዘሸግር ኣይኮነን። ግን እቲ ቃልና ብረብል ዓለሚን ዝፈትዎ ክኸውን ኣለዎ። ኢና ሊላህ ወኢና ኢለይሂ ራጅዑን። እዚ ኩሉ እዚ ንብሎ ዘለና እዚ መካሪም ኣልኣኽላቅ ይበሃል። እዚ ሕጂ ትዕግስቲ እዩ ኣብቲ ንዛረበሉ ዘለና። እዎ፣ ሕጂ እዚ ናይ ምርጫ ጉዳይ ኣይኮነን። እዎ፣ ኣነ ምርጫይ ኡይ ኡይ ክብል ደልየ፣ ከልቅስ ደልየ፣ ደየድሊ ክዛረብ ደልየ፣ እቲ ድማ ምርጫኡ ከምኡ ኣይኮነን። ሓንቲ ምርጫ ዘላ። ልብኻ ክሓዝን እዩ፣ የቂነን። ዓይንኻ ክነብዕ እዩ፣ የቂነን። ግን መልሓስካ ጽቡቕ ክዛረብ ኣለዎ። ስለ ዝፍለየካ ዘሎ። እወ፣ ብኢድካ ጌርካ ድማኒ ረብል ዓለሚን ደይፈትዎ ተግባር ክትገብር የብልክን። ወይ ኣብ ነብስኻ ወይ ኣብ ጨጉረን። እወ፣ መፅየን ይነፅያ ምሽ? ወይ እምኒ ሓመድ ገይረን የብላ። እዚ ኩሉ ረብል ዓለሚን ይፈትዎ። እዚ ደላላ ዓለል ጀዛዕ። እቲ ቀደር ናይ ረብል ዓለሚን ደይ ምቕባል እዩ። ትቃወሞ ኣለኻ ማለት። ስለዚ ልካ ኣልኢማን ሽዱሽተ ኣርካን ኣለዎ። ኣን ትእሚነ ቢላህ ወመላኢከቲሂ ወኩቱቢሂ ወሩሱሊሂ ወቢልየውም ልኣኽር ወቢልቀደሪ ኸይሪሂ ወሸሪህ ወሑልዊሂ ወሙሪህ። እቲ ቀደር ጽቡቕን ሕማቕን፣ ጥዑምን መሪርን ክትቀበሎ ኣለካ። እዚ ቀደር ናይ ረብል ዓለሚን። ኣልሓምዱሊላህ። ሙእሚን ተኾንካ ክትቀበሎ ኣለካ። ስለዚ ዳምሶን፣ እዚ ጉዳይ እዚ ንብሎ ዘለና ንሕና፣ እዚ ኩሉ እዚ ሓታ መካሪም ኣልኣኽላቅ ክንብል ከለና ናይ ምርጫ ጉዳይ ኣይኮነን። ንሕና ሙልዘሚን ከሙስሊሚን ከምኡ ክንከውን ኣለና። ክንኮኖ ዝግብኣና እዩ እዚ። ኣይዋ። ጥራሕ እወ ይሰግድ እንድዩ፣ ጽቡቕ። ላኪን ክሰግድ ከሎ ጠባየኛ ክኸውን ኣለዎ። ቃሉ ጥዑም ክኸውን ኣለዎ። ረብል ዓለሚን ዝፈትዎ ክኸውን ኣለዎ። እብትላእ ክወርዶ ከሎ እቲ ቃል ረብል ዝፈትዎ ክዛረብ ኣለዎ። ኣልሓምዱሊላህ ክብል ኣለዎ። ኣልሓምዱሊላህ። ስለዚ ኢልካ ኢዛ ጽቡቕ እንድሕር ረኺብካ፣ ኣልሓምዱሊላህ ኣለዚ ቢኒዕመቲሂ ተቲሙ ሳሊሓት ትብል። እንድሕር ሕማቕ ረኺብካ፣ ኣልሓምዱሊላህ ዓላ ኩሊ ሓል ትብል። ወላ ነቁሉ ኢላ ማ ዩርዲ ረብ፣ ኢላ ማ ዩርዲ ረበና። ጠይብ ሸኽ መሓመድ፣ ምናልባት ምስዚ ሕጂ ኣብቲ ናይ ኣኽላቅ እዩ እንድዒ፣ እዚ ንባዕሉ ስኒ ሓደ ርእስቲ እዩ እዚ ንዛረቦ ዘለና። እወ፣ ሊኣኑ ናይ ሰብር እንድሕር ኣምፂና እዚ ንበይኑ ስኒ ሓደ ርእስቲ እዩ ብሰራሓ ግን። ሊኣኑ ገሊኡ ሰብ እንታይ ይብለካ ምስለካ፣ ኣብዚኣ ጽቡቕ ተኣሽሙ ኢልካን። ሕጂ ሓንቲ ጓል ኣንስተይቲ ማሻ ኣላህ ብሕጃባ ተይ ዝመስል ሕጃብ ትገብር፣ ላኪን ኣኽላቃ ሰይአ ጅደን፣ ላ ተቐባልነት የብሉን። ሕጃብኪ ባረከ ላሁ ፊኪ ወጀዛኪ ላሁ ኸይረን፣ ጽቡቕ፣ ግን ጠባይኪ ጥዑም ጠባይ ክኾን ኣለዎ። ስለዚ ኢልካ ኣብ ናይ ሰብኣይ ጉዳይ እንታይ ኢልካ? ኢዛ ኣታኩም መን ተርደውነ ዲነሁ ወኹሉቀሁ ፈዘውጁሁ ኢልካ። ኢኻ ዲነሁ፣ ዲኑ ጥራሕ ኢሉ ሱቕ ኣይበለን። ዲነሁ ወኹሉቀሁ ኢልካ። ኣብ ናይ ጓል ኣንስተይቲ ኸ ኢልካ፣ ፈዝፈር ቢዛት ዲን፣ ፊ ሪዋያ ፈዝፈር ቢዛት ዲን ወልኹሉቅ ተሪበት የዳክ። ሊኣኑ ዲን እወ ምስጋድን ምፅዋምን ገምታ ትኸውን። ነቲ ግማዕ ኢልካ ካይተውፅኦ ድማ ኢልካ ወልኹሉቅ ኢልካ። ኣልሙዓመላ፣ ሕስነ ኣልሙዓመላ፣ ጠባየኛ ሰብ ክትከውን ኣለካ። ስለዚ ዲን ብዘይ ኣኽላቅ ብዘይ ተኣሽሙ እንታይ ይኸውን ኣሎ? ጁዝኡን ላ የተጀዛእ። ካብኡ ፍንትት ኢልካ ከተውፅኦ ይትኽእልን ኢኻ። ጠብዓን ኣዲን ልሙዓመላ ኢልካ፣ ኣዲን ልሙዓመላ ምስ ዝኾነ ሰብ ተዓሙል ክትገብር ከለኻ ኣኽላቅ ክህልወካ ኣለዎ። ሰዋእን ኣስላማይ ኮይኑ ወላ ደይ ኣስላማይ። ላ ሰብኣይ እዚ ከስታናይ እንዲ ገምዖ ኢና። ላ የጁዙ ለከ ዛሊክ። ሓታ ምስ ክስታናይ፣ ምስ የሁዳዊ ሙዓመላ ሓሰና ክትከውን ኣለካ። ንምንታይ? እስኻ ከምኡ እዩ እሞ ሕማቕ እዩ እሞኒ ኣነ ብሕማቕ ገይረ ከብሎ ኣይትብል። ላ፣ እስኻ በቲ ትእዛዝ ናትካ ረብል ዓለሚን ዝሃበካ፣ በቲ ኣኽላቕ ናትካ ብኡ ጌርካ ኢኻ ሙዓመላ ትገብር ምስኡ። ርኢኻ ኣለኻ? እዚ ከነስተውዕሎ ኣለና። ወላ ሙስሊም ኮይኑ እሱ ሕማቕ ተኾነ ንስኻ ናይ ግድን ኣይኮነን ሕማቕ ክትከውን። ላ፣ ጽቡቕ ኣበደን። ክትከውን ኣለካ፣ እዎ። ኣበደን። ስለዚ ኢልካ ዓብዱላህ ብን ዑመር ረዲየላሁ ዓንሁማ ሓደ ግዜ ኣብ መንገዲ እንዳኸደ ከሎ ሓደ ረኺቡ ብፀርፊ ተቐቢልዎ። ሕጂ ዓብዱላህ ብን ዑመር ኣይመለሰሉን። ያዕኒ ፈሪሁ ኣይኮነን ወላ ሓኒኹ ኣይኮነን፣ ግን እቲ ኣኽላቕ ናቱ ኣየፍቅደሉን እዩ ክምልሰሉ። ሕጂ ስቕ ኢሉ ከይዱ ከይዱ ኣብቲ ኣፍ ደገ በፅሑ ምስ በሎ ኢልዎ፣ ኣነ ወኣኺ ፉላን ከምዚ ኢልና ኣይንዛረብን ኢና ኢሉ ገዝኡ ኣትዩ ዓፅዎ። ስብሓንላህ። ሕጂ ገለ ከምኡታት እንድሕር ኢልካ ሓደ ምሽ 10 ሂብካ ኣሎ፣ 100 ትህቦ። ተዓዊተ ትብል። ላ፣ ዓወት ኣይኮነን፣ ሕምቀት እዩ እዚ። ላ፣ ያ እማ፣ ስለዚ ረቢ ኢልካ፣ ወኢዛ ኻጠበሁም ልጃሂሉና ቃሉ ሰላማ። ቃሉ ሰላማ። ርኢኻ ኣለኻ? ከምኡ ክኸውን ኣለዎ። ጠይብ፣ ሸኽ መሓመድ፣ ምስዚ ሕጂ ንኣብነት ሕጂ ሓደ ሰብ መፂኡ ስኒ ኣብ ልዕሌኻ ብፀርፊ ብፀርፊ ቢሉ ከምዚ ሕጂ ዝበልናዮ ማለት እዩ። እስኻ ነዚ ክትሕመሎ እንከለኻ ነቲ እሱ ዝፀርፈካ ዘሎ ተሓሚልካ ኣብ ነብስኻ ተኣሽሙ ጌርካ ክትከይድ ከለኻ እዚ ንባዕሉ ሓደ ካብቲ ሰብሪ ኣይኮነን? ጠብዓን። በል ካብ ሰብሪ ዝለዓለ ጉዳይ እዩ። ወረድ ፊ ልሓዲስ መን ከተመ ገይظሁ፣ ሕርቃኑ ሒዝዎ፣ ወሁወ ቃዲሩን ዓላ ኣን ዩንፊዘህ፣ እንዳኸኣለ ከሎ ከብል፣ ያኒ እቲ ክምልስ። ሕርቃኑ ክምልስ ከብል እንዳኸኣለ ከሎ፣ ኣብ የውም ልቅያማ ዓላ ርኡስ ልኣኽላቅ ይፅዋዕ። እኖ ሓደ ካብቲ ብልፀት ዝረኽቦ ሰብ ማለት እዩ። ማሻኣላህ። ስለዚ ከም ዝበልኩኻ ንሕና ናይ ሎማዓንቲ ከምዚ ጌርና ጭርም ጭርም ኢልና ንወስዶ ኣለና እምበረይ ናይ ኣኽላቅ ጉዳይ ገፊሕን ሰፊሕን እዩ። ዲን ኣልእስላም ከም ዝብለካ ኣለኹ ብሓንቲ መፂኻ እዚኣ ከምዚኣ ኣላኩም ኢሉ ክሕዘልካ ዝኽእል ሰብ ኣይትረክብን ኢኻ። ሊኣኑ ዲን ኣልእስላም ሙተካምል እዩ። ሙሉእ እዩ፣ ደይ ጉዱል፣ ብኩሉ ዝመልአ እዩ። ጠይብ፣ ባረከላሁ ስለዚ ፊክ ነዚ ኢንሻኣላህ። ንሕና ከነስተውዕል ኣለና። ንሕና ኮነ ኢልና ነዚ ክንመሃሮ ክንፈልጦ ኣለና። እዚ መካሪም ኣኽላቅ ፍዕለን ኣይወዳእናዮን። ምናልባት ካልኣይ ሳልሳይ እውን ክህልወና ክእል እዩ። ላ ባእስ። ምክንያቱ ብኩሉ ሸነኹ ስኒ እንዳምፃና ምሳሌታት እንዳገበርና ካብቲ ናይ ረሱል ሰለላሁ ዐለይሂ ወሰለም ዝተዛረብዎ እንዳምፃና እውን ክንሪኦ ኢና። ስለዚ ኢንሻኣላህ እስኪ ኣብዚ ሕጂ ዘለኹም እንድሕር ሕቶ ኣለኩም ኮይኑ ንዓኻትኩም ክንህበኩም ዕድል እታ ዘላ ግዜ ማለት እዩ ቀሪቡ ስለ ዘሎ ሕቶ ዘለኩም ክትሓቱ ትኽእሉ ኢኹም። ባረከላሁ ፊኩም። ሕቶ ዘለኩም ኢንሻኣላህ ኣብዚ ጉዳይ እዚ 5 ደቂቃ ኣላትና ኢንሻኣላህ። ኣወላ ናይ ሓደ ሰብ ንቕበል። ሰማዕቲ እዮም ዘለዉ ማለት እዩ ናይ ሎማዓንቲ። ብጣዕሚ ደስ ዝብል ተኣሽሙ እዮም ዝሰምዑ ዘለዉ። ስለዚ ሸኽ መሓመድ ምናልባት ናይ መዓኑ ክህልወና እዩ፣ ካልኣይ ሳልሳይ ክህልወና እዩ። ግን እስኪ ብዛዕባ ኣማና ቁሩብ ሓደ 5 ደቂቕ ስለ ዘለዋና ብዛዕባ ኣማና ኸኒ፣ ኣማና ሓደ ሰብ ሓደራ ተዋሂብካ ነቲ ሓደራ ምፍፃም፣ እዚ እውን ካብቲ ኣኽላቕ ናይ እስላም እዩ እሞ ጠብዓን። ብኸመይ ንሪኦ ነዚ? መዓና 5 ደቂቕ ዘላ። ያኒ እንታይ ኣኽለና ምስለካ ቀውል ነቢ ዓለይሂ ሰላቱ ወሰላም መን ላ ኣማነተ ለሁ ላ ዲነ ለህ፣ ኣው ከማ ቃል ዓለይሂ ሰላቱ ወሰላም። ኣማና ዘይብሉ ዲን የብሉን ኢልካ። ሊኣኑ ሓደ ሰብ መፂኡ ተኣማሚንካ እዚ ጉዳይ እዚ ወይ ነዚ ነገር እዚ ሒዝለይ ክፀንሕ ኢሉ ሂብካ፣ ሓደራ ሂቡ። መፂኻ ከተጥፍኦ። እቲ ምጥፋእ ጠብዓን ክልተ ዓይነት እዩ። ወይ ክትበልዖ ነቲ ተኣሽሙ፣ ወይ ድማ ኣብ ሕማቕ ኣቀማምጣ ቀሚጥካዮ ይስረቕ፣ ወይ ይበላሾ። ኣማና ልክዕ ከም ሩሕካ ጌርካ ትሓፍዞ ኣለካ። ዝገርመካ ገሊኡ ሰብ ወላሂ ብምሒር ነዚ ጉዳይ እዚ ምሕላው ናይ 50 60 ዓመት ኣማና ሒዞም ዝፀንሑ ኣለዉ። ገሊኦም ናብ ደቆም ናብ ደቆም ናብ ደቂ ደቆም የዋርስዎ። ከምዚ ኣመሰለ ተመፂኩም ሲ ከምዚ እዚ ኣማና እዚኣ ምሳኹም ኣፅንሕዋ እዩ ዝበሃል። ሰይድና መሓመድ ዓለይሂ ሰላቱ ሰላም ገዛእ ርእሶም ኣብ መካ ከለዉ ኣህል መካ ደኣምንዎ ዝነበረ ሰብ ሰይድና መሓመድ ዓለይሂ ሰላቱ ወሰላም እዮም። ሳዲቁል ኣሚን። ሪኢኻ ኣለኻ? ናዓም። መዓ እኖም ይፃረርዎ እዮም ነይሮም። ይተራኽዑ እዮም ነይሮም ምስኡ። ግን እቲ ኣማናታት ናቶም ኣብ ገዝኦም ንሰይድና መሓመድ ዓለይሂ ሰላም ኣቐሚጦሞ ነይሮም። ሊኣኑ ይፈልጡ እዮም። ሰይድና መሓመድ ዓለይሂ ሰላም ከም ዘይጠልሙ ይፈልጡ እዮም። ስለዚ ከምኡ ገይሮም ኣብ ገዝኦም የቕምጥዎ ነይሮም። ሰይድና መሓመድ ዓለይሂ ሰላቱ ወሰላም ግዜ ኣብ ምቕታል ምስ በፅሐ እቲ ጉዳይ ክቐትልዎም ደልዮም ተቐራሪቦም ክቐትልዎም፣ ሰይድና መሓመድ ዓለይሂ ሰላም ድማ ንሂጅራ ውፁ ተባሂሎም ካብ ረብል ዓለሚን ተኣዚዞም ክወፁ ከለዉ ንሰይድና ዓሊ እብን ኣቢ ጣልብ ኣብ ገዝኦም ኣሕዲሮም፣ ስማዕ፣ እዚኣ ናይ ፉላን እያ፣ እዚኣ ናይ ፉላን እያ፣ እዚኣ ናይ ፉላን እያ፣ እዚኣ ናይ ፉላን እያ፣ ምስ ከድኩ ተብፅሓሎም፣ ነናቶም ትህቦም። ሕጂ እንድሕር ብምሒር ፅልኢ ምጥላም እንድሕር ኣቲና ኣሎ ሰብ ብፅልኢ ኻላስ ኣብ ምጥላም ዝኣትው ኣሎ። ግን ኮ ዲን ኣልእስላም ኣየዝካን ወላ ታእሹ ፀላኢኻ ከሎ። ሕጂ ከምኡ ገይሮም ወፂኦም ዓለይሂ ሰላቱ ወሰላም ንፅባሒቱ ሰይድና ዓሊ እቲ ኣማናታት። ስለዚ እንታይ ኢልካ? أد الأمانة إلى من ائتمنك። ሓደራ ዝሃበካ ስኒ እወ። ሓደራኻ ክብሮ። እወ፣ ሃቦ። ولا تخن من خانك። ወላ እዚ ሰብ እዚ ኻይንካ ተኾይኑ ብገለ ነገር ኣብ ኽያና ከይትኣቱ። ኻይንኒ እሞ ኻይኑ ኢልካ ከይትገብር። ላ፣ ኣማናኻ ናትካ ትገብር ንስኻ ማለት እዩ። እዚ ፀይቑ እሞ ከፅይቕ ኢልካ ዘረባ የለን። ኢኻ ኣለኻ? ስለዚ ኣማና ላዕሊ ደረጃ እዩ። ካብቲ ኢልካ፣ ካብቲ ዝበላሸወሉ ግዜ ዘመን ዘመን ዝበላሸወሉ ክመፅእ እንድዩ፣ ሊልኣሰፍ ክመፅእ እዩ። ሰብ ዝበላሸወሉ ኢልካ ሕድሪ ካብ ሰብ ይለዓል። ኻላስ መን ኣሎ እሙን ኢልካ ስኒ እሙን ኣይትረክብን ኢልካ። ሕጂ እንታይ እዩ ዝኸውን ዘሎ? እሙን ሰብ ንድሕር ተሳኢኑ፣ ላ ንነፍስኻ ከተኣምን ኣይትኽእል፣ ወላ ንደቅኻ ከተኣምን ኣይትኽእል፣ ወላ ንንብረትካ ከተኣምን ኣይትኽእልን ኢኻ። ግን ኣማና እንድሕር ኣሎ ኮይኑ፣ ኣማና ኣሎ ማለት እዩ። ኣብ ኣቦታትና ነይሩ ቅድም። እወ። ኣማና፣ ስማዕ እንዶኒ፣ ኣማና ሓደ እዚኣ፣ እዛ ሕድሪ እዚኣ ምሳኻ ግበረለይ፣ ኣነ ይገይሽ ኣለኹ ክብለካ ከሎ፣ ሕጂ ንስኻ እንድሕር ይከኣለካ ኮይኑ፣ እንድሕር ዓቕሚ ኣለካ ኮይኑ ተቐበል። ዓቕሚ እንድሕር ወላ ኣይተሓዘለይ፣ ኣነ ዓቕሚ የብለይን፣ ኣይጥዕመንን እዩ፣ ኣይተሓዘለይ። ትፈርሕ ተኾንካ እወ፣ ምሽ ሓላፍነት ክትስከም ስለ ዘለኻ፣ ፍዕለን ኣይከኣለካን እዩ። ኣብ ገዛኻ ሙምኪን ኣማን ኣይህሉ፣ ሙምኪን ኣይትተኣማመን ትኸውን። ተኣቢ። ላ ይከኣለኒ ትብል ኮንካ ወሲድካ ኣብ ዝበለጸ ቦታ ክትኣምነሉ ትኽእል ክተቕምጦ ኣለካ። في يوم من الأيام ክመጸካ ከሎ ድማ ኣማና ናቱ ተቐብሎ። እቲ ኣማና ተቐበልካያ ድማ ገንዘብ ድያ ገለ ድያ ከምታ ደላታ ኣቢልካ ክተቕምጣ ኣለካ። ኣብኡታት ክተብል የብልካን። ኣብኡታት ክትቀርብ የብልካን። ሊኣኑ እዚ ኣማና እዩ። وهكذا። ወተሓታታይ ኢኻ ብኣማና ኣብ የውም ልቅያማ። እንታይ ደኣ ትሕተት ኢኻ። ፃውቲ ቀልዲ ኣይኮነን። ሊኣኑ ሰብ እዚ ኣሚኑ እዩ ንዓኻ ሂብካ ዘሎ። እንድሕር ደይ እቲ ኣማናኻ እንድሕር ትገብር ኮንካ እዚ ዓቢ ዓቢ ሙንከር እዩ። ምስኡ ዝተሓዘ ድማ ቃል ምእታው። ሓደ ሰብ ሓንቲ ቃል ትህቦ፣ ኣነ ከምዚኣ ክገብረልካ እየ፣ ወይ ኣነ ከምዚ ኣይሃስየካን እየ፣ ከምዚ ቃል ኣቲኻሉ ክንዲ እታ ቃል ትኮን ኣለካ። ኣይተፍርስ ቃልካ። ኣይዋ፣ ትቅበል ኣለካ። ሓደ ግዜ ኣብ ግዜ ሰይድና ዑመር ረዲየላሁ ዓንሁ ሓደ ክልተ ኣጓብዝ ንሓደ ሰብኣይ ሒዞሞ መፂኦም። ሒዞሞ መፂኦም ኢሎሞ ንሰይድና ዑመር፣ እዚ ነቦና ቀቲልዎ፣ ሕጂ ሓቅና ውሰደልና። ስማዕ እስኪ እቲ ሰብኣይ፣ ነቦኦም ቀቲልካ ኣሎ? እወ ቀቲለዮ። እምበኣር ኻላስ ክንፈርደካ ኢና፣ ንሕልፈት ክትቅተል ኢኻ። እወ እምበኣር ኻላስ ኣነ ተቐቢለዮ እዚ ፍርዲ እዚ፣ ግን ያ ኣሚር ኣልሙእሚኒን ኢልዎ፣ ዕድል ሃበኒ ሰለስተ መዓልቲ። ኣብቲ ዓዲ ናተይ ደቀይን ሰበይተይን፣ ኣዕተቅድ ኣቦኡን ኣዲኡን ነይሮም ከማን መስለኒ፣ ካይወጋግንኩሎም ኩነታቶም ስለ ዝመጻኹ፣ ፍቓድ ሃበኒ ሰለስተ መዓልቲ ኣወጋጊነሎም ክመጽእ ኢልዎ። መን ይወሓሰካ? ከይድካ ይምክን ኣይትምለስን። ክንተኣማመን ኣይንኽእልን ኢና። ብኡ ጌርካ ትሃድም። መን ይወሓሶ? ዝወሓሶ ሰብ ኣሎ? ኣንቱም ሰባት፣ እቶም ሰሓባ ነይሮም። ሕጂ ኩላ ጽጣ ኢላ። ሰይድና ኣቡ ዘር ረዲየላሁ ዓንሁ ብድድ ኢሉ፣ ኣነ ወሓሶ። ሪኢኻ ኣለኻ ሕጂ? ከቢድ ነገር እዩ። ሕጂ እዚ ይወሓሰካ እዩ ዘሎ። እዚ ዓቢ ሓላፍነት እዩ ደሰክመካ ዘሎ። ኣነ ወሓሶ። ስማዕ ኢልዎ፣ ያ ኣባ ዘር ኢልዎ። እዚ ሰብኣይ እዚ እንድሕር ድሕሪ ሰለስተ መዓልቲ ዘይመፀ ክሳድካ ክንቅንጥበካ ኢና፣ ክንቅንጥባ ኢና ኢልዎ። ኻላስ ተቐቢለ ኢልዎ። ከይዱ። ቀዳማይ መዓልቲ ሓሊፉ። ካልኣይ መዓልቲ ሓሊፉ። ሳልሳይ መዓልቲ ፀሓይ ኻላስ ኣብ ምዕራብ ክትዓርብ ቀሪባ። ያ ኣባ ዘር ኢልዎ። ድሕሪ ዓሪባ ኢልዎ፣ ድምሕረካ ከይመስለካ ኢልዎ፣ ክቐትለካ እየ ኢልዎ። ሕጂ ኣክንድኡ ኢኻ ኢልዎ። طيب يا أمير المؤمنين، خلاص، إنا لله وإنا إليه راجعون. ኻላስ እንዳ ዓረበት ኮላ ሰብኣይ ከተፍ ኢሉ መፅዩ። ሕጂ ሰይድና ዑመር ገሪምዎ። መፂኻ ኢልዎ፣ ወመፂ ኢልዎ፣ ያ ኣሚር፣ ኬፍ? ከመይ ገይሩ ይመፅእ ኢልዎ። እቲ ሰብኣይ እዚ ኣነ ከጥፍኦ። ሕጂ እዚኦም እቶም ደቁ ነቲ ሰብኣይ ተቐተለ ምስ ረኣይዎ ገሪምዎም። እንታይ ገሪምዎም? ኣቡ ዘር ነዚ ተዋሒስዎ። እዚ ድማ ክሃድም እንዳኸኣለ ከሎ ድማ መፅዩ። ንሕና ከማን ዓፉ ኢልና ኢና፣ ሳሚሕና ኢና ኢሎም። ሕጂ ኢሉ ሰይድና ዑመር ንኣቡ ዘር ንምንታይ ተዋሒስካ ኢልዎ። ያ ኣሚር ኣልሙእሚኒን ኢልዎ። እንድሕር ኩሉ ኣይንወሓስን ኢና፣ እቲ ምትእምማን ኣብ መንጎ ሰብ ክጠፍእ ኢልዎ። እስኻ ኸ እንታይ መሊስካ ኢልዎ። እቲ ቃለይ ደውፃኽዎ ድሕር ጠፊኡ፣ ኻላስ ዓህዲ ቁም ነገር የብሉን ማለት እዩ። ክጠፍእ እዩ። ክጠፍእ እዩ። ሊኣኑ እንድሕር ከምዚ ገይረ ኣነ ኢሉ፣ ፅባሕ ንጎ እንታይ እዩ ክበሃል? ኦይ፣ ከምዚ ኢልካ ዘረባ የለን። እዚ መጠፋፍኢ ክኸውን እዩ ኢሉ ሰብ ክበርር እዩ ማለት እዩ። እስኻትኩም ከ እንታይ ኮንኩም ሳሚሕኩሞ? حتى لا يقال ذهب العفو بين الناس. እቲ ሙሳምሓ። ሙሳምሓ። ኢኻ እዚ ሕጂ ተኣሽሙ ስለ ዝረኣዩ፣ ከይጠፍእ እቲ ሙሳምሓ። ፅቡቕ ተኣሽሙ ስለ ዝረኣዩ፣ እምበኣር ንሕና እውን ኣይንሓምቕ ኢና፣ ንሕና እውን ምሒርና ኢሎም ምሒሮሞ። ሱብሓነላህ። ሪኢኻ ኣለኻ? ሓደ ሰብኣይ ኣብ ሳሕራ ብፈረሱ ገይሩ እንዳኸደ ከሎ፣ ንሓደ ሰብኣይ ወዲቑ ኣብ መሬት ጥሜትን ፅምኣትን ኣልባቡ ጠፊእዎ። ሕጂ እንታይ ኮይኑ ምስለካ? ድረድኦ ሰብ ይደሊ ነይሩ። ሕጂ እንታይ ኮይኑ? እቲ ሰብኣይ ካብ ፈረሱ ወሪዱ፣ "ኣጆኻ ኣብሽር፣ ኣጆኻ" ኢሉ ኣስትይዎ ኣቢልዎ፣ "ንዓ ክማልኣካ" ኢሉ ናብታ ፈረሱ ስቕል ኣቢልዎ። ኣብታ ፈረሱ ስቕል ዘበሎ፣ ጣዕ ኢሉ ነታ ፈረስ ወቂዑ ገዲፍዎ ከይዱ። ሕጂ እንዳኸደ ከሎ፣ "ኣንታ ሰብኣይ" ኢሉ፣ "ኣንታ ሰብኣይ፣ ኣንታ ፈረስ ሂበካ እየ፣ ሳሚሐካ" ኢልዎ። ግን ምስ ሰብ ክትዛረብ ከለኻ ስኒ፣ ከምዚ ገይረ ንሓደ ሰብኣይ ጠሊመዮ፣ ከምዚ ገይረ ካይትብል ኢልዎ። ንምንታይ ኢኻ ከምኡ ትብል ኣለኻ ኢልዎ። ሊኣኑ እንድሕር ከምዚ ኢልካ ተዛሪብካ ኢልዎ፣ ጽባሕ ንጎ ከማኻ ሰብ እንድሕር ተረኺቡ፣ ጠጠው ዝብለሉ ሰብ ኣይረክብን እዩ ኢልዎ። ዝህቦ ሰብ የለን። እዚ ኩሉ እዚ ኣኽላቅያት ዲን ኣልእስላም። ንኸይጠፍእ ኢሎም ከማን ነብሶም ነብሲ ምሕላፍ እኮ እዩ። ስብሓንላህ፣ በዓል ኣባዘር ዝገበሮ ማለት እዩ። ባረከላሁ ኣድላይ ፊክ። እዩ ንብለካ። ብጣዕሚ ደስ ዝብል ጣሽሚ እዩ። ባረከላሁ ፊክ ሸኽ መሓመድ። እንሻኣላህ ክንቅፅሎ ኢና እዚ መካሪም ኣልኣኽላቅ። እንሻኣላህ። ብዙሕ እስላማዊ ታሪክ እውን ብዙሕ እዩ ዘለና። ምናልባት ሰብ እውን ክሰምዖ ግብኦ፣ ሓታ እቲ ልቡ ክልስልስን ንሱ እውን ከምኡ ክኸውንን ማለት እዩ። እዋ ዓንተ ወይ እንታይ ክብል ደልየ መስለካ? እንሻኣላህ በስ ዘከርካያ ነገር። ምልክት ክህበካ እየ። እንሻኣላህ ነርክበሉ ኢና። እቲ መካሪም ኣልኣኽላቅ ዝገርመካ ምስ ወዲ ሰብ ጥራሕ ኣይኮነን። ሓታ ምስ እንስሳ ከማን ኢልካ። እንስሳ ኢልካ ከም ድላይካ ትብላ ኢልካ። ላ፣ ተጠንቀቕ። እዚ እውን ናቱ፣ ያኒ እቲ ትሕዝቶ ተዓሙል ዲን እስላም ተሪኢኻዮ ሕጂ ይገርመካ እዩ። እንታይ እዩ ኢኻ ትብል ትስንብድ ኢኻ። ከነርክበሉ ኢና እዚኣ ከነርክበሉ ተዓሙል مع الحيوانات። طبعا، طبعا. ባረከላሁ ፊክ። እንሻኣላህ ናይ ሰብ ምስ ወዳእና ናይ እንስሳታት ከዓ ንርኢ። እንሻኣላህ፣ እንሻኣላህ። ባረከላሁ ፊክ ሸኽ መሓመድ። ከምኡ እውን ኩላትኩም ኣብዚ ዘለኹም ትከታተሉና ዘለኹም ናይ ሎማዓንቲ በዚ እንዳመስገና ዝመፅእ ዘሎ ሰሙን ንሰዓት 4 ሓሙስ ብኤርትራ ኣቆፃፅራ ክሳብ ንራኸብ ደሓን ኩኑ። السلام عليكم ورحمة الله وبركاته. وعليكم السلام.